ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። መሲን ባርሴሎናን ኣብ ሜድኦም ሸቶ ምምዝጋብ ስኢኖም። ሃላንድ ታሪኽ ሰሪሑ። ቸልሲ ኣብ ታሪኻ ንሳልሳይ ግዜ ኣርባዕተን ልዕሊኡን ሸቶታት ክምዝገባ ተራእዩ። እዚ ኣብቲ ካብ ትማሊ ጀሚሩ ናብ ሎሚ ኣብ ዘሰጋገረ ሰዓታት ዝተኻየደ ግጥማት ጎባልል ክለባት ኤውሮጳ እዩ። ባርሴሎና ንስላቪያ ፕራግ ዓዲማ ኣብ ዝተጻወተትሉ ግጥም ቻምፒዮንስ ሊግ ኤውሮጳ ብዘይ ሸቶ ብምፍልለያ ኣብ ናይ ሜዳኣ 46 ጸወታታት ንመጀመርያ ግዜ ሸቶ ካብ ምምዝጋብ ፈሺላ። ስላቪያ ድሕሪ ለካቲት 2018 ነዛ ናይ ካታላንያ ክለብ ትዓግት ዘላ ቀዳመይቲ ጋንታ እያ። ኣብቲ ለይቲ ኣብ ቤን ስፖርት ናይ ትንተና ስርሑ ዘካይድ ዝነበረ ኣርሰን ቨንገር፣ ባርሳ ንመሲ ገለ ክገብር ትጽበዮ ከም ዝነበረት ብምጥቃስ፣ ብዙሕ እዋን ንጾር ጸወታ ባርሳ ኣብ እንግድዑ ክስከም ከም ዝተሓተተ እዩ ንባርሳ ኣብ ቅልውላው ዘላ ጋንታ መሲላ ከም ዘምሰየት ርእይትኡ ዝሃበ። ባርሳ በዚ ናይ 0-0 ውጽኢት ኣብ ናይ ብምሉእ ውድድራት 45 ተኸታታሊ ናይ ሜድኣ ግጥማት ሸቶ እናቑጸረት ክትሳልዮ ዝጸንሐት ጉዕዞ ደው ይበል ደኣ እምበር፣ ኣብዚ ውድድር ብስማ ንዝተመዝገበ ሓደ ክብርሲ ኣናዊሓ ኣላ። ኣብ ታሪኽ ቻምፒዮንስ ሊግ እቲ ዝነውሐ ኮይኑ ዝጸንሐን ዘሎን ኣብ ሜዳኻ ናይ ዘይተሰዓርነት ክብሪ ናብ 34 ጸወታታት ከተናውሖ ክኢላ ኣላ። ብርቂ ተጻዋታያ ሊዮነል መሲ ናብ ሸቶ ንዘቕንዓ ሽዱሽተ ቅላዓት ባርሳ ባዕሉ እዩ ኣካይድወን። ተርግአን ክወቕዓ ብዘይምኽኣለን ግን፣ ድሕሪ 2012 ኣብ ሜድኦም ኣብ ዝሰላሰልዎ ናይ ምድብ ጸወታ ቻምፒዮንስ ሊግ ንፋልማይ ግዜ እዩ ሸቶ ካብ ምምዝጋብ ኮነ ሓገዝ ምቕራብ ቦኺሩ። ካብ ናብ ጸወታ ቻምፒዮንስ ሊግ እውን እንተኾነ ብተመሳሳሊ ሎሚ ንመጀመርቱ እዩ ኩዕሶን ሰኪዐትን ምውሃድ ዝተሓሰሞ። ድሕሪቲ ኣብ መጋቢትን ሚያዝያን 2015 ኣንጻር ማንቸስተር ሲቲን ፓሪስ ሴንት ጀርሜንን ዝገጠመሉ ዓመት ማለት እዩ ዝኸውን ዘሎ። ኣብ ቀዳማይ እብረት ጸወታ ብኦንድሬጅ ኮላር ዝደሓነት ሓያል መጥቃዕቲ ጸጋማይ እግሩ ካብተን ንሱ ዘካየደን ፈተነታት ሸቶ ተጠቃሲት እያ። ክልቲኤን ክለባት ቫር ብዘረጋገጸቶ ኦፍሳይድ ተባሂለን ዘይተፈቕዳ ሸቶታት ሰሪሐን ነይረን እየን። መጀመርያ ካብ ርሑቕ ዝተፈጸመት መጥቃዕቲ ያን ቦሬል፣ ድሒራ ድማ መሲ ኣብ መስርሕ ህንጸት እታ ኩዕሶ ዝተቐጽዓላ ናይ ኣርቱሮ ቪዳል ኣፈጻጽማ እየን። ባርሴሎና ትማሊ እንኮ ነጥቢ ሒዛ ብምውጻእ ኣብ መሪሕነት ምድብ ሽዱሽተ ጸኒሓ ኣብ ዘላትሉ፣ ስላቪያ ፕራግ ድማ ኣብ ትሕቲኣ ትርከብ። ኣብዚ ቅንያት እዚ ኣይግድን ዘላ እዛ ናይ ኤርኔስቶ ቫልቨርደ ጋንታ ካብ ኣርባዕተ ጸወታታት ሸሞንተ ነጥቢ ክህልዋ እንከሎ፣ ቦርሲያ ዶርትመንድ ንኢንተር ሚላን ኣንጊዳ 3-2 ብምዕዋታ ብሸውዓተ ነጥቢ ድሕሪ ባርሴሎና ተሰሪዓ ኣላ። ናብ ኢጣልያ ጌሻ ኣንጻር ናፖሊ ዝተጻወተት ሬድ ቡል ሳልዝበርግ ፍረ ጻዕራ ዝሃባ 1-1 ኣብ ዝተፈላለየትሉ ኤርሊን ሃላንድ ታሪኽ ቻምፒዮንስ ሊግ ሰሪሑ። ኣብ መበል 11 ደቂቕ ካብ ፍጹም ቅላዕ ብምምዝጋብ ነታ ናይ ኣውስትራልያ ቻምፒዮን ክለቡ ቀዲማ መሪሕነት ክትሕዝ ዝገበረ ሃላንድ ኣብዚ ውድድር ሻውዐይቲ ሸቶኡ ኮይና እያ ተቖጺራትሉ። በዚ ድማ እዚ ወዲ 19 ዓመት ኖርዌጃዊ ተጻዋታይ ኣብ ሓደ ንጽል ጸወታ ቻምፒዮንስ ሊግ ልዕሊ ዝኾነ ኮተቴ ዘመዝገበ ብምዃን ንክብረ ወሰን እቶም ብሽዱሽተ ሸቶታት ክብሪ ረኺቦም ዝጸንሑ ራውልን ኪልያን ምባፐን ክሰብሮ በቒዑ ኣሎ። ኣብ ቀዳሞት ኣርባዕተ ጸወታታቱ ቻምፒዮንስ ሊግ ከመዝግብ ዝተራእየ ራብዓይ ተጻዋታይ ክኸውን እንከሎ፣ ልዕሊ ዝኾነ ካልእ ተጻዋታይ ሸቶ ኣጽሒፉ ምህላዉ ግን ፍሉይ ይገብሮ። ብሸቶ ሃላንድ ናብ ዙር 16 ቻምፒዮንስ ሊግ ኣውዲቕካ ምሕላፍ ዝገስገሰት ቀዳመይቲ ጋንታ ካብ ምዃን ዝተኸልከለት ናፖሊ፣ 1 ደቂቕ ቅድሚ ዕረፍቲ ሃርቪን ሎዛኖ ብዘካየዳ ድንቂ መጥቃዕቲ እያ ተመዓራርያ። እዛ ካብ 30 ቅላዓት ሰለስተ ጥራይ ናብ ዕላማ ዝለኣኸት ብካርሎ ኣንቸሎቲ እትስልጥን ጋንታ፣ ካብ ሊቨርፑል ብሓደ ትሒታ ብሸሞንተ ነጥቢ ናብ ካልኣይ ተርታ ወሪዳ ኣላ። ኣያክስ ብትሽዓተ ተጻወትቲ ኣብ ዝወደኣትሉ ልዑል ጸብለልታ ድራማት ለይቲ ኣብ ስታንፎርድ ብሪጅ ብዝተራእየሉ፣ ቼልሲ ካብታ 4-1 ትምርሖ ዝነበረት ወሳኒ ነጥቢ ቻምፒዮንስ ሊግ ምርካባ ስምዒት ዘለዓዕል ቃልሲ ኣካይዳ ብምሕኳር ማዕረ ንምዃን ክኢላ። ዝሓለፈ ዓመተ ስፖርት ኣብ ፍርቂ ፍጻመ ዝበጽሐት ሆላንዳዊት ክለብ ኣያክስ ኣብ ህዱእ ቁጽጽር ጸወታ እያ ነይራ። ኣብ ቀዳማይ እብረ ኣብርሃምን ኣሪዛባላጋን ካብ ቸልሲ ብጌጋ ናብ ገዛእ ልዳቶም ከምኡውን ተጻዋትያ ፕሮመስ ድሕሪ ምምዝጋቦም ናይ ድሕሪ ዕረፍቲ ጸወታ 10 ደቂቕ ምስ ተላዕሎ ዶኒ ቫን ዲቢክ ኣብ ልዕሊ ሰማያውያን ናይ ሰለስተ ሸቶ መሪሕነት ሂብዋ ብምንባሩ። እዚ ይኹን እምበር ኣብ ሕንፍሽፍሽ ዝበዝሖ ህውከት ሰፊኑ ዝነበረሉ ክፍለ ግዜ እቲ ጸወታ ተዓደምቲ ዲስፕሊን ኣብ ዘጉደልሉ ቸልሲ ዘገርም ምልሶ ተፈጺማ። ብመገዲ ናይ ርሑቕ ሸቶ ሴዛር ኣስፒሊኩዌታ ንውጽኢት ናብ 4 ብ2 ክትቅይር እንከላ፣ ብድሕሪኡ እቲ ጸወታ ኣብ መበል 68 ደቂቕ ናብ ናይ 60 ካልኢት ዝለዓለ ትርኢት ድራማ እዩ ኣምሪሑ። ኣቐዲሙ ብጫ ካርድ ተመዚዝሎም ዝነበሩ ናይ ማእከል ተኸላኸልቲ ኣያክስ ብሊንድን ቬንትማንን ኣከታቲሎም ብቐይሕ ክባረሩ ተገዲዶም። ተቐይሩ ብዝኣተወ ወዲ 19 ዓመትን 332 መዓልትን ሪሰ ጄምስ ድማ ቸልሲ ምስ ኣያክስ ተመዓራርያ። ከርት ዙማ ኩዕሶ ብርእሱ ገጭዩ ልዳት ድሕሪ ምህራሙ ንምላስ ኩዕሶ ናብ ሰኪዐት ዝጸንበረ ጄምስ እቲ ዝነኣሰ ኣመዝጋቢ ሸቶ ቸልሲ ኣብ ታሪኽ ቻምፒዮንስ ሊግ ኮይኑ ኣሎ። ኣብ ራብዓይን መበል 71 ደቂቕን ብፍጹም ቅላዕ ንክልተ ሸቶ ቸልሲ ብስሙ ዘጽሓፈን ብሉጽ ተጻዋታይ ትግጥም ዝተሰምየን ጆርጊኒዮ ካብተን ንቸልሲ ዘመዝገበላ ሽዱሽተ ሸቶታት እተን ሓሙሽተ ብመንገዲ ፍጹም ቅላዕ ኮይነን ኣለዋ። ቸልሲ ኣብ ትሕቲ ጽላል ውሩይ ተጻዋትያ ነበር ፍራንክ ላምፓርድ ሕጽረት ናይ ምቅላስ መንፈስ ከም ዘይብላ ኮይና ትቕልቅል ከም ዘላ እዩ ዝትንተን ዘሎ። ላምፓርድ ድሕሪ እቲ ጸወታ ኣብ ዝሃቦ መግለጺ፣ "እዚ ቻምፒዮንስ ሊግ እዩ፣ ኣዝዩ ብዙሕ ጌጋታት ኢና ፈጺምና፣ ዕብዳን እዩ" ብምባል ብኣጠቓላሊ ከም ዘይተሓጎሰ ክገልጽ እንከሎ፣ ኣብ ብምሉኡ እቲ ስታድየም ዝነበረ መንፈስ እቲ ዝዓበየ ታሕጓስን ዕግበትን ዝህብ ነገር ምንባሩ ተዛሪቡ። ቸልሲ ኣብ ሓደ ጸወታ ቻምፒዮንስ ሊግ ሎሚ ንሳልሳይ ግዜ እያ ኣርባዕተ ወይ ልዕሊ ሸቶታት ከተዝርቆ ትረአ ዘላ። ቅድሚ ዕረፍቲ ጥራይ ሰለስተ ሳዕ ልዳታ ክድፈር ምርኣይ ከኣ ንፈለማ እዋን እዩ። ኣብ ቀዳማይ እብረ እዚ ውድድር እተን ክልተ ዝኣተዋ ሸቶታት ማለት ኣውቶጎልስ ብተጻወታ ብምዃነን ድማ፣ ድሕሪ ተመሳሳሊ ፍጻመ CFR ክሉጅ ኣንጻር ባየር ሙኒክ ካብ 2010 ንልዳታ ዘቃልዐት ካልኣይቲ ጋንታ የጸውዓ። ኣያክስ ኣብ ኩሉ ኤውሮጳዊ ውድድራት ኣንጻር እንግሊዛውያን ክለባት ንኻልኣይ እዋን ጥራያ ኣርባዕተን ልዕሊኡን ሸቶታት ኣመዝጊባ ዘላ። ተዓዋቲት ቻምፒዮንስ ሊግ ዝሓለፈ ዓመተ ውድድር ዝኾነት ሊቨርፑል ኣብዚ ዘይፋረግ ዓመት ንገንክ ኣብ ዝዓደመትሉ ተወሳኺ ዓወት ኣምጽያ። ተጻወትቲ እዛ ናይ የርገን ክሎፕ ጋንታ ኣብ ሙሉእ ውድድራት እዚ ዓመት እንኮ ጥፍኣቶም ኣብ መኽፈቲ ጸወታ ምድብ ሓሙሽተ ብናፖሊ ኮይኑ፣ ሕጂ ግን ብሰለስተ ተኸታታሊ ዓወት ናብ ግጥም ኣውዲቕካ ምሕላፍ የቋምቱ ኣለዉ። ቀያሕቲ ኣብዚ ናይ ኣንፊልድ ጸወትኦም ካብ ጆርጂኒዮ ዊናልደም ዝረኸብዋ ሸቶ እዮም መሪሕነት ሒዞም። ዊናልደም ኣብ ነፍሲ ወከፍ ዝሓለፈ ሰለስተ ዓመተ ውድድሩ ሸቶ ቻምፒዮንስ ሊግ ከመዝግብ ዝበቕዐ ቀዳማይ ሆላንዳዊ ተጻዋታይ ኮይኑ ኣሎ። ክልቲኤን ክለባት ዕረፍቲ ከምርሓ 5 ደቂቕ ብዝተረፈን፣ ታንዛንያዊ ኣጥቃዓይ ገንክ ምብዋና ሳማታ ብማእዝን ዝተላእከት ቅላዕ ብምሉእ ሓይሊ ርእሱ ገጭዩ ሸቶ ብምስርሑ 1 ብ1 ዕረፍቲ ኮነ። እንተኾነ፣ እቲ ዝሓለፈ ወርሒ ገንክ 4 ብ1 ክትሰዓር ከላ፣ ኣብ ቤልጂዩም ክልተ ሸቶታት ዘመዝገበ ኣሌክስ ኦክስሌድ ቻምበርሌን ኣብ መጀመርታ ድሕሪ ዕረፍቲ መዕወቲ ትግጥም ነይሩ። በዚ ድማ እታ 72 ሚእታዊት ዋንነት ኩዕሶ ብምርግጋጽ ንጸወታ ዝዓብለለት ኣእንጋዲት ክለብ፣ ከምቲ ቀዲሙ ዝተገልጸ፣ ነታ ምስ ሳልዝበርግ ማዕረ ዝወጸት ናይ ሰሪኣ ጋንታ ናፖሊ ሓሊፋ ኣብ ላዕሊ ዝምድብ ትርከብ ኣላ። ሊቨርፑል ዝመጽእ ሰንበት ዓቢ ብድሆ ዝሓዘለ ግጥም እዩ ዝጽበያ ዘሎ፣ ኣንጻር ቀንዲ መቐናቕንታ ቻምፒዮን ፕሪምየር ሊግ ማንቸስተር ሲቲ። ነዚ ኣብ ግምት ብምእታው ድማ ጀርመናዊ ክለብ ኣብዛ ምስ ገንክ ዘሰላስልዋ ጸወታ ሓለቓ ጋንታ ጆርዳን ሄንደርሰን፣ ሳድዮ ማነ፣ ሮቤርቶ ፊርሚኒዮን ኣንዲ ሮቤርትሰንን ዝርከብዎም ንገለ ቀወምቲ ተሰለፍቲ እዛ ቀዳመይቲ ጋንታ ከዕርፎም ዝወሰነ። ኦክስሌድ ቻምበርሌን ኣብዛ ናይ ቻምፒዮንስ ሊግ ጸወታ ካብ ዘካየደን ሰለስተ ቅላዓት እተን ክልተ ዕላማ ዝገበራ ብምንባረን ልዕሊ ዝኾነ ካልእ ተጻዋታይ ጸብለል ኢሉ ክረአ ገይርዎ እዩ። ብሉጽ ተጻዋታይ ድማ ተባሂሉ። እዚ ዓወት ኣብ ቦትኡ እናሃለወ ዝዓበየ ኣተሓሳሳቢ ጉዳይ ሊቨርፑል ክኸውን ይኽእል እዩ ተባሂሉ ዝዝረበሉ ዘሎ ሕጽረት ሸቶ ከይተመዝገበካ ምውጻእ እዩ። ኣብዚ ሕጂ እዋን እዛ ዓርሞሽሽ ጋንታ ኣብ ዝሓለፈ ትሽዓተ ጸወታታት ኣብ ኩሉ ውድድራታ ሓንሳብ ጥራያ ልዳታ ከየድፈረት ወጽያ። ኣብ ካልእ ናይ ትማሊ ምሸት ግጥማት ቻምፒየንስ ሊግ ኤውሮጳ፣ ሌይፕዚንግ ንዘኒት ሴንት ፒተርስበርግ 2 ብ0፣ ሊዮን ንበንፊካ 3 ብ1፣ ቫለንሲያ ንሊለ ድማ 4 ብ1 ምስዓረን ይፍለጥ። ዝኸበርኩም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።